سلام طعنان نخلهم تختاتلتي يخون اندابلكو نابناي لمعنت مدبي كاتو امناي لمعنت مدبي كم تلمود نعاهم نتختاتلتي يمهريو الى زحاسبكو مدب حيزالكم مصيلخو ناي لمعنتي مدبي زلعلو قدم بدقاسكم بفصوم كتبلعوم زيبلكم مغبتاتن كمون قدم بدقاسكم نسلاماوي طعنو استحلو دقاس لعول طقمي زلوم مغبتات كحبرلكم يه سلازخونه ابز مدب زحبرلكم كتفلطوم زلكمن كتنققولم زغباكمن يوم ابز حسابات نزن مغبتات بزي مفلاط مشت كتبلعو زيبلكم مغبتات اندابلعهم ናብ ዝተፈላለዩ ጸገማት ብምእታው እንዳተሳቀኹም ትርከቡ ኢኹም ብኡልክ ዕድማ ክትበልዑ ዘይብልኩም ብምፍላጥ ጥዕኑ ዝተሓለወ ሰላማዊ ድቃስ ተደቅሱ ኣለኹም ኢኹም ስለዝኾነ ነዚ መደብ እስካብ መወዳእታ እንተዳሚጽኩም ቅድሚ ድቃስ ክትበልዑ ዘይብልኩም ሓደገኛ ምግብታትን ቅድሚ ድቃስ ክትበልዑ ዘለኩም ምግብታትን ትፈልጥዩኹም እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብርን ሓተት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ምሸት ጽቡቕ ድቃስ ንኸይትድቅሱ ዝገብሩ ዝርብሽኹም ምሸት ክትበልዕዎም ዘይብልኩም እስካብ 4 ዝጽግዑ ብጣዕሚ ክትጥንቀቑሎም ዘለኩም ምግብታትን መስተታትን ክንርኢ أتقدماي نريو كوميدرا يو نكوميدرا مشت قدم دقاس كتبلعو يبلكمن مخنياتون تايو أمرونا عرفتي نخيركب سلز قبرأيو بفلاي كوميدرا بليعهم أبوشتي وحدات دقائق تدقسون تخوينكم أمروخم عرفتي نخيركبن أمروخم أب مشت ساعات عرفتي زي ركبن تخوينو دما بزوحات مسلاتكم مولو نمولو أكتيف نخونو يقبريو عرفتي نخيرخبون يقبريو أز دما استفلاليو كفالات سونتكم قدعات نخبصحهم زقبريو مخنياتون تايو سونتكم كأتري انداسر حوعيدو مشت أب تدقسولو غزا حدشتي مسلات زفتارلون عرفتي زقبرولون غزا يو أب زغزا دما كوميدرا بليعهم تدقسون تخوينكم لكع كم زي دقسكم يو أمروخم أكتيف زخون مخنياتون تايو زبلعخمو كوميدرا عرفتي نخيقبرن أكتيف نخونن سلاز قبرأيو أز دما أب تعناهم لعول قدعات يسعبلكم يو سلاز خونه دما كوميدرا مشت قدم مدقاسكم كتبلعو يبلكمن كوميدرا كاترن تباليعهم بزحات نسونتكم زهبهم طقمታት ኣለዉ ኮይኑ ግና ኣብ ሰዓቱን ብልክዑን ክብላዕ እንተሎ እዩ ጠቕሚ ዝህብ ስለዝኾነ ኣብ ቀትርን በር ምሸት ቅድሚ ድቃስ ኮሚደረ ተዘይትበልዑ ይምረጽ ኣብ መበል ካልኣይ ንሪኦ ቅድሚ ምድቃስኩም ክትሰትይዎ ዘይብልኩም ድማ ቡን እዩ ቡን ምሸት ምስታይ ሓደገኛ እዩ ምክንያቱ እንታይ እዩ ኣብዚ ኣብ ቡን ካፊን ከም ዘሎ ይፍለጥ እዩ ኣብ ውሽጢ ቡን ዘሎ ካፊን ድማ ልክዕ ከም ኮሚደረ أمرهم عرفتن خيركب يجبريو سونتكم نخنقاقح ناي مقبار أمرهم نخنقاقح ناي مقبار سرح زسرح سلازخونايو عبز حسابات ززاربو نقرالو مشت بون انتساتي دقاس يابينيو دقاس أي وسدنن زبلو سابات اللو أززخونالو مخنيات دمان تايو أبوشت بون زلو كافين نبلو ناي منقاقح تاباي سلازلو بون ساتيخم مشت كتدقسون كاللهم كابيكم يخاليو أمرهم أكتيف سلازخون دقاس زي كوسدكم يخالي مالتي እዚ ድማ እኹል ጥዕኑ ዝሓለወ ድቃስ ንኸይትረኽቡ ናይ ምግባር ስራሕ ይሰርሕ እዩ ኣእምሮኹም ኣብ ምሸት ሰዓት እኹል ድቃስ ዘይረክብ እኹል ዕረፍቲ ዘይረክብ ኣክቲቭ ኮይኑ ዝጸንሕ እንተኮይኑ ኣብ ጥዕናኹም ጎናዊ ሳዕቤን የምጸልኩም እዩ ስለዝኾነ ቅድሚ ድቃስ ቡን ክትሰትዩ የብልኩምን ኣብ መበል ሳልሳይ እንሪኦ ቅድሚ ድቃስ ክንበልዖ ዘይብልና ድማ ዳርክ ቸኮሌት እዩ ዳርክ ቸኮሌት እውን ልክዕ ከም ቡን ተመሳሳሊ ዝኾነ ኣብ ውሽጡ ልዑል ዝኾነ ናይ ካፊን በዝሕ ኣለዎ እዚ እውን ተመሳሳሊ ስራሕ ይሰርሕ እዩ ኣእምሮኹም ንኽነቃቃሕ ናይ ምግባር ጠባይ ኣለዎ ኣብ ምሸት ሰዓት ዳርክ ቸኮሌት ትበልዑ እንተኮይንኩም ድቃስ ምስኣን ኣክቲቭ ናይ ምዃን ጠባይ ስለ ዘምጽእ እዚ ድማ ቅድም ኢለ ከም ዝሓበርኩልኩም ኣእምሮኹምን ሰውነትኩምን ዕረፍቲ ክወስድ ኣብ ዝግብኦ ሰዓት ዕረፍቲ እንተዘይወሲዱ ጎናዊ ናይ ጥዕና ሳዕቤን የምጸልኩም እዩ ኣብ መበል ራብዓይ ንሪኦ ቅድሚ ድቃስ ክትበልዕዎ ዘይብልኩም ምግቢ ድማ ብሮኮሊ እዩ ብሮኮሊ ጸገሙ እንታይ እዩ ቀልጢፉ ኣያሓቅቕን ምሸት ኣብ ድራር ሰዓት ብሮኮሊ እንተበሊዕኹም
ናይ ምኽባድ ከምኡውን ቀልጢፉ ናይ ዘይምሕቃቅ ጠባይ የምጽእ እዩ። እዚ ድማ ብሮኮሊ በሊዕኹም ትድቅሱ እንተኮይንኩም ለይቲ ናይ ጨጓራ ሕማም ከለዓለልኩም ይኽእል እዩ። ከምኡውን ቃንዛን ማቻውን ንኸይስምዐኩም ይገብር እዩ። ተረጋጊእኹም ሰላማዊ ዝኾነ ጥዕኑ ዝሓለወ ድቃስ ንኸይትድቅሱ ይገብር እዩ። ቀልጢፉ ስለ ዘይሓቅቕን ናይ ምኽባድ ጠባይ እውን ስለ ዘለዎ ንድቃስኩም ይርብሽ እዩ። ብፍላይ እውን ኣብ ጨጓራኹም ልዑል ፀቕጢ የሕድር እዩ። ስለዝኾነ እዘን ዝሓበርኩልኩም 4 ምግብታት ኮሚደረ፣ ዳርክ ቸኮሌት፣ ብሮኮሊ ከምኡውን ቡን ምሸት ቅድሚ ድቃስ እንተዘይትወስዱ ይምረጽ። ንናይ ሰውነትን ናይ እምሮ ጥዕናኹምን ተባሂሉ ምሸት ቅድሚ ድቃስ ተዘይትወስዱ ይምረጽ። ኮይኑ ግና ቀትሪ ነዘ ምግብታት እንተበሊዕኹም ምንም ዓይነት ጉድኣት የብሎምን። ነዚ ምስ ረኣና ምሸት ቅድሚ ድቃስ እንተትበልዕዎም ዝምረጹ ኣእምሮኹም እኹል ዕረፍቲ ንኽረክብ ዝሕግዙ ምግብታት ድማ ቀፂለ ክሕብረልኩም እየ። እቲ ቀዳማይ ምግቢ ዓሳ እዩ። ብፍላይ ድማ ናይ ቱናን ናይ ሳልመን ዓሳ ምሸት እንተበሊዕኹም ኣእምሮኹም እኹል ዕረፍቲ ንኽረክብን ሰውነትኩም ርግእ ንኽብል መስላትኩም ዕረፍቲ ንኽረኽቡ ዝገብር ብሉፅ ምግቢ እዩ። ስለዝኾነ ምሸት ብፍላይ ድማ ናይ ቱናን ናይ ሳልመን ዓሳ እንተበሊዕኹም ንኣእምሮኹም ንሰውነትኩም ከምኡውን ንድቃስኩም ልዑል ጥቕሚ ከም ዘለዎ ክትፈልጡ ኣለኩም። ኣብ መበል ካልኣይ ንሪኦ ቅድሚ ድቃስ ክንበልዖ ዘለና ምግቢ ድማ ለውዝ እዩ። ለውዝ ልክዕ ከም ዓሳ ኣእምሮና ዕረፍቲ ንኽረክብ ዝሕግዝ ምግቢ እዩ። ቅድም ኢለ ዝሓበርኩልኩም 4 ምግብታት ዘነቃቅሑን ኣእምሮና እኹል ዕረፍቲ ንኸይረክብ ዝገብሩ ምግብታት እዮም ነይሮም። እዚኦም ድማ ብተጻራሪኡ ኣእምሮና ዕረፍቲ ንኽረክብ ዝሕግዙና ምግብታት እዮም። ስለዝኾነ ድማ ለውዝ እውን እንተበሊዕኹም እኹል ጥዕኑ ዝተሓለወ ድቃስ ትረኽቡ ኢኹም። ኣብ መበል ሳልሳይ ንሪኦ ምግቢ ድማ ፀባ እዩ። ፀባ ድማ ናይ ሜላቶኒን ሆርሞን ኣብ ሰውነትና ብልዑል መጠን ንኽፍልፈል ይገብር እዩ። እዚ ሆርሞን ድማ ሰውነትና ንኽረጋጋእ ድቃስ ንኽወስደና ዝገብር ናይ ሆርሞን ዓይነት እዩ። ስለዝኾነ ፀባ ምሸት እንተሰቲኹም ሰላማዊ ጥዕኑ ዝተሓለወ ድቃስ ንኽትድቅሱ ዝሕግዘኩም እዩ። ኣብ መበል ራብዓይ ንሪኦ ድማ መዓር እዩ። መዓር ብፍላይ ንሰውነትና ብጣዕሚ ብዙሓት ጥቕምታት ይህብ እዩ። ካብዚኦም ድማ ምስ ድቃስ ተታሒዙ ጥዕኑ ዝተሓለወ ድቃስ ንኽንረክብ ከምኡውን ሰውነትና ንኽረጋጋእ ኣእምሮና ዕረፍቲ ንኽረክብ ናይ ምግባር ዓቕሙ ብጣዕሚ ልዑል እዩ። ስለዝኾነ ምሸት ንመዓር ብፀባ ጌርኩም ክትሰትዩ እትኽእል ኢኹም። መዓር ብፀባ እንተሰቲኹም ኣእምሮኹም ሰውነትኩም ዕረፍቲ ንኽወስድ ብምግባር ሰላማውን ጥዕኑ ዝተሓለወን ድቃስ ንኽወስደኩም ዝሕግዘኩም እዩ። ብፍላይ ድማ ብናይ ስእነት ድቃስ ትሰቃዩ ሰባት ፀባ ብመዓር ክትሰትዩ ኣለኩም። ስለዝኾነ ቅድሚ ድቃስ ክትበልዕዎም ዘለኩምን ክትበልዕዎም ዘይብልኩምን ብተመሳሳሊ ድማ እንተትበልዕዎም ዝምረፁ ምግብታት ዝረኣናሉ መደብ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካኣን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ኩላትና ይቐኒየለይ።